أنبساط خويني إرتراوي هبي مالت تقراوي مالت تقرينيا خوينو ተጋሩ ይጻረፍ አባኻ ወድ መንደፈራት ኮይኑ አዲኻ ወላ ዓዲ ግራት ኮይና ካብ ክልተ ይኮን ካን ትውለድ ኸድካ መዓለት ኮይኑ እንኳ ኣብ ኣዳምን ሂወን ሓደ ኢና ማለት ናይ ትውልድ መሰረት ስለ ዝኾኑ ኢሳያስ ፖለቲካዊ ፍልስፍና ኣለዎ ከም ሻዕብያ ገይሩ ነዚ ሰብ ዝሕሰሮ ሰብ የለ ከይትሰዓር ክንጥንቀቓ ዘለና ድማ ትግራይ መን ይሞኽስዕሮ ዳ ጀነራል ዳ ዓዲ ዝሕሉ ዓድን ህዝብን ዝሕሉ የኤርትራ መንግስት ከኢትዮጵያ መንግስት ጋር ባለው ግጭት ንምንታይ ዳ ኢትሰብ ሰላማዊ መንገዲ መማረጽ ይኮነን ኢሉ ዝሓስብ ዘሎ ኣኪቦም በቃ ብኸባቢ ከባልዑና ዝሓስቡ ዝነበሩ ሓደ ጌታቸው ይነሩ ሰላም ጥዕና ሃበለይ ከመይ ኣለኹም ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክት ስዋን ይሄን መስገን ኣነ ብወገነይ እግዚአብሔር ይመስገን ሰላም ኣለኹ ንስኻትኩም ከም ዝኸማይ ከም ብትሉ በዓል ሙሉእ ተስፋዬ ጸጋ ጥዕና ሰላም ፍቕሪ ምስ ቤተሰብኩም እንዳተመነኹ ለምቅነኸ እንታይ ዝበሃል ኣሎ ናብ ዝብል ቪድዮታት ሒዘኩም ክሰግር እሺ ሓደሽቲ ኮይንኩም ነዚ ቻነል እዚ ሳብስክራይብ ላይክ ኮሜንት ሼር زيت قبرون دحر داخوينكم دحنا شجر يلن مريم نور حسين حفتي دحر نوح جزي أتبليساتني الحمد لله صبق يدلخ أنا بوجني أيوفي تجاجي خزيت فلت بعبي وهاجر بملئتها هاجر كوف زي بللنا أيي إلى مالتيو تخكليا تجاجي خزيت فلت إلى تعيق جاجني وفي كوا نايم جاي تعيز بحالي كونن أنا زجربني نايدين جاي جالي كونن كزارب نطلنا من تحمق ملحس زي ووت أو إلك حدث من تحتيت كان عملت وفي دو كويل لكم من حمق نقدر يزارب قالت بحال تخلي خامالتي برخت دبيس أيلسترو ممهر محيمان تمهرو خاجن كسب حجي بابو ببابي ببوه يصنعون زلو خنسقو كائنا نبج أما مولوالكها كرمال سكائنا صبو غيركا مهرم وغازي يصنع مخانو تمهرو نريئك لنا نعخانا منت مالتيو ام هيرو يتساقع لن ممهرو في تاي غبرلك حراي سلام استيفانوس لايك غيرات الليلا مالتيو أبابا تيغا عسا چگر كالا أبا هيده بلا إلاتن الله مالتي عسا تسقيموكا يوديت شدن لبام إلاتن يوديت حافتي لبامي نسغرات وي ويش إلات نمنا إنا وتغكلي نقستي سلام إلاتن الله مالت سلام كبرتن فتوتن حافتي رسوم قبر ميكال إكزيابير شوعاتها وي هاي هو شوعات سونيك ساب سنبت شوعات سلسة انت راح نطلب شوعات عسران حدا نادي مريم كلتا تدمرتو لحدا سلسة تدجت مالتيو إنجليش قاد دوغ نزا إكزيابير دحاريا بوامكو أخت مهارة تغلكلت فلسي فترة يا خلق حسب سلمن تايلكا أنا يتردد أن بزخونا نبر أتحسب زخونا إيش ليك أمر دلو نجاري مثل أجد أم خوني خلق له شو عت قطرجن بإبراويان ويك بإبرايست مالتيو ملو قطر تبعي زو السد مالتيو سب مالتسيس سب مالتيو شو عت مالتيو زي مالت كملو زي قولله كاب سلست بحريات نفسن كاب شو 4 بحريات سجان استفتره يبلو نفلت أتكخوننا مالتيو ما تجسب إجزاء حماق زبها النجاري لنديو صبقوا ينسب صبق جري فوتير ونمبال تجلس أي لك عب برهان صلالوت يلن حوخك أصل كلس لك صلالوت يلن لو ما بقرب أواني زفلت أنزل لغزن فلت هذه أتنزل سيك هذا حراي نعمل لهم عند فيديو خنسجرينا كبرات فتوات نحوات Welcome to Shidden Reacts 1. أما دقاف انتقاوم من زبهالي يلن يبلنا له معبل مالت كلهم يدقفوا اليوم كلهم يقاوم تاين خبل دلي أنا بزنا حجي جزء دقاف انتقاومين قدم له ستوري فيه بتنايك قدم أتعاو عقيم دقاف انتقاومين يدبهالنيرو دقاف انتقاومين ديكونس هبيليها أنبسا تخوني إرتراوي هبي تخون كاخا ودي سجر معلوماتي نحنا إرتراوان تقامي يبلنا بعلزي تقامتي يكونوا جي مبزحة سب كي تردو ودت أنحي حق حيش كنقادة زوم عليتو ما يفلت عدو ما يفلت كل سب كردو تتنكي عبد الحلفة نزوم ناي حواحت جنرالات كودسن كبلين يبقى تقراواي سلازو نتوم نهاتو نتوم دق عدو نتوم دق مزامرتو نتوم هباي سبر يكون هباي صغستن نعوم نابنابس كغير نتوم نابس نهالاجي كتصرفو كواردون يمزور بعلي هباي مالت تقراواي مالت هبي مالت يلو معبل تقراواي مالتيو هبي مالت كم شيرن ذا مسألة جحم تقراواي مالتيو بحصير هبي مالتس زبلنا زول معبل مالت هبي مالت أنا إيه خنياتو أنا تقراواي مالتيو نمعبل حدا جزي انتاي زبهالو مسيلكم
ፕሬዚዳንት ኢሳያስ አፈወርቂ ነጊርዎም እዩ ነቶም ብፍላይ ተጋሩ ኮይኖም ናይ ትግርኛ ማንነት ጸልኡ እትዝገርም ኢሉ እቶም ተጋሩስ ነቲ ትግርኛ ማንነቶም ይጸልኡ ካልኦት ይጸልኡሎም ኣይኮነም ባይዘይ ኣነ ሊትራሊ ክሳብ ሕጀብ ዘሎ ነገር ሪኢኹም እንድሕር ዳ ኮይንኩም ወዲ ዓፋር ኮይኑ ትግርኛ ጻረፍ የለን ኩናማ ኮይኑ ተጋሩ ከምዚኹም ደገለገለ ኢሉ ጻረፍ የለን ትግርኛ ኮይኑ ተጋሩ ይጻረፍ ንምንታይ መበቆሉ ስለ ዝሕፍሮ ስለ ዘጽልኦ ኣብ ኣእምሩኡ ናይ ባሕጉኡ ጣልያናዊ ምስሊ ጣልያናዊ ቃላት ዝመሳሰሉ ንስኻኮ ዝቆንጆኻ ሰቢኻ ዝጸበቕካ ሰቢኻ ካብ ካልኦት እትፍለ ፍሉይ ዝበልካ ስፔሻል ዘርኢ ዘለካ ሰቢኻ ኢሉ ሓስዩ ዝነገሮ ነገር ከም ተግባር ወሲዱ ክበልዕዎ ያ ዝበልዎ ባጉም በሓስ ዛግራ ይብልዋ ክበልዕዎ ስለ ዝደለዩ ሽዑ ዛግራ ስለ ዝበልዎ ትደርሆነቱ ብዛግራ መሲሉ ክሳብ መወዳእታ ማለት ጸንሐ ሰብ ኣሎ ደርሆ ምብራርዶ መጸለአ መንገብገብ እናሃለው ከምኡ ኢሉ ሚንዋን ነብሱ ተፈጥሮ ኮይኑ ወይሉ ቶማስ አልአዛር እምና ነብስኻ ንስኻ ትግራይ ኢኻ ትግርኛ ማንነት ኣለካ ኣቦኻ ነዲኻ ኔሮሚዮም ቀደም ሕጅና ዓይበልና ካንና ኣብ ዝመረጽካይ ዓዲ ክትውንን ወኒንካውን ኢኻ ኣብቲ ዝመረጽካይ ዓዲ ሉዓላውነት ተኽቢርካ ኣብኡ ክትነብር ዛረበካ ተጋሩ ህባኢዮም ተጋሩ ዓጋትዮም ገለልካ ምጽራፍ ግንታ እዩ ዘርእየና ኣነኳ ከምኡ ኢሉ ጻረፍ ሰብ እንተርኤ ኣብ ኣእምሩኡ ዝኾነ ሽግር ዘለዎ ሰብ እዩ ዝብል መልእኽቲ ይዘልን ማለት እዩ ሕጽር ብዝበለ ቋንቋሲ ጸገም ኣለካ ኢለ ዝገልጸካ ንዓኻ ማለት እዩ የብለይ እንትብል ንሕርዳ ኮይንካ ድማ ማጨረት ምስ ሓጸብካ ይኽርደካ ዝኽእል ሕጂ ይርደካኒ ካብ ክልተ እኮ ዝውለድ ገለ ዝበሃል ኣዘራርባሉ ከመይ ኢልካ ካብ ክልተ ትውለድ ኣቦይ ኤርትራዊ እዩ ወዲ መንደፈራ እዩ ኣደይ ከዓ ጓል ዓዲግራት እያ እሞኸ ካብ ክልተ ዝውለድ ከመይ ኢልካ ካብ ክልተ ትውለድ ኣቦይ ኣብ ኤርትራ ኣቦይ ካብ ኤርትራ እዩ ተልካ ኣደይ ከዓ ካብ ኢትዮጵያ እያ ክትብል ዘለካ ብዜግነት ብዝመረጽካ ክትኮን ትኽእል ትግራይ ክትኮን ትኽእል ኤርትራ ክትኮን ትኽእል ናትካ ምርጫ እዩ ብመንነት ግን ሓደ ኢኻ ኣቦኻ ወዲ መንደፈራት ኮይኑ ኣዴኻ ጓል ዓዲግራት ኮይና ካብ ክልተ ኮንካ ትውለድ ሓደ ኢኻ ካብ ክልተ ዝውለድ ዝበሃል ኣዴኻ ዓፋር ኮይና ኣቦኻ ትግርኛ ኮይኑ ትግራዋይ ኮይኑ ወይ ኣቦኻ ካብ ኣምሓራ ብሄረሰብ ኮይኑ ኣዴኻ ካብ ትግራይ ኮይኑ ወይ ካብ ኦሮሞ ወይ ካብ ትግራዋይ ኮይኑ ወይ ካብ ሳሆ ወይ ካብ ትግራዋይ ኮይኑ ካብ ኤርትራ ዘሎ እዚ ካብ ክልተ ዝውለድ ክትብል ትኽእል ትክክል እዩ ማዕበል ይኹም እኽብል ዝግብኦ ነይሩ ንሕና እኳ ንማዕበል ብዙሕ ግዜ መኺርናዮ እንተኾንና ወይ ከዓ ክንነግሮ ክነረድኦ ፈቲና እንተኾንና ማዕበል ግን ከምዚ ዓይነት ቃላት ናይ ምስማዕ ድሌታት ባህግታት ባህርያት እውን ስለዘይብሉ ብጠቕላልኡ ከምዚ ዓይነት ኣተሓሳስባ ዘለዎ ሰብ ድማ ምሂርካ እውን ስለዘይምከር ካብኡ ድማ ዓሻሲ ሓንቲ ደርፉ ዝበሃል ዘለኣለሙ ማለት እዩ ተቃዋማይን ደጋፋይን ዝበሃል እዩ ዘለዎ ገለገለ ዲክታተር ስርዓት ንኽትድግፍ ዘይሕፈረካ ሰብሲ ዓሌትካ ከመይ ኢሉ ክሕፍረካ ነውሩ እኮ እዩ ነውሩ ማለት እኮ ንስኻ እኮ ነውሩ ዘይትፈልጥ ንስኻ ነውራም ኣይግበርን ዝበሃል ነገር ተገብር ዘለኻ ንስኻ ኢኻ እምበር ዓሌቱ ከመይ ኢሉ ሰብ ይሕፍሮ ተፈጢሩ ይቕየርን ዲክታተር ግን ምድጋፍ ይቕየር እዩ ምክንያቱ ዲክታተር ተኮይኑ ሰብኣይሲ ጥዑይ ክሳብ ዝኸውን ኣይድግፈካን እየ ምባል ይከኣል እዩ ጥዑይ ምስ ኮነ ትድግፎ ማለት እዩ ንስኻ እኳ ደጋፊ ዲክታተር ኮይንካ ንሕና ህበይ ዘይበልናካስ ንስኻስ እንተጋሩ ህበይ ክትብል ዝየረለካ ፈጣሪ ታኣይ ዝበሃል ዝእሲ ኣብ ዘይፈልጡ ዓዲ ኸይዱ ማእሰን ጽፉለ የበለ ኢሎም ወለድና ክምስሉ ከለዉ ሓቃቶም እዮም ማለት እዩ ዝእ ኸቢድ ኣውራጃ ከም ምሕደራ ከማን እቲ ዝበለፀ ምሕደራ እዩ ኣብዚ ዓለም ኣብ ካናዳ 10 ፕሮቪንስ ኣለዋ which is 10 ኣውራጃታት ማለት እዩ ኣብ ካናዳ ድማ ኣውራጃታት ሽግር ኮይነን ኣይፈልጣን ስለዚ እቲ ሽግር ዝኸውን ዘሎ ኣብ በዓል ዓዲ እንግሊዝ ወሬቨር ብዙሓት ኤግዛምፕል ክነምፅእ ንኽእልና ወይ ኣብነት ክነምፅእ ንኽእል ኢና ሽግር ዝኸውን ዘሎ እዞም ኣውራጃ ዝብሉ ንባዕሎም ከማን ሓቲትካዮም ክምልሱ ዘይክእሉ ነቲ ኣውራጃ ዓለት ኮይኑ ዝስምዖም ነቲ ሰብ ዓለትነት ከባእስዎ ከፈላልይዎ ከፈናጭልዎ ዝሓስቡ ሓሊፎም ኣብ ዝተመርዓው ሰብ ሓዳር ከይተረፈ ኣይወደ ኣውራጃና ንፍትሕዮ እንዳበልካ ዝኽየድ ከይዲ ናይ ድንቁርና ማእከል እምበር ኣውራጃ ከም ኣውራጃ ከም ምሕደራ ዝበለፀ እዩ ስለዚ ኣውራጃው ምሕደራ ዘይኮንና ክንፅየፎ ዘለና ነቲ ኣውራጃ ጉጉይ ዝኾነ ምስልን ኣተሓሳስባን ዘሎ ንዑ ኢና እንተክንገብሮ ዘለና ክንቀርፎ ዘለና ስለዚ መንእሰያት ከይድካ ብዓለት ኮይኑ እውን ኣብ ኣዳምን ሄዋንን ሓደ ኢና ማለት እዩ ትክክል እዩ ከይድካ ብኣዳምን ሄዋንን ሓደ ነይሩ ተሓንሱስ ነዊሕዎም ንብል ወለዶም ኣብ ሓጎኦም ዝነገሮም ንስኻ ወዲ ክስተ ትበሃል ኢሉ ዝሃቦም እንተይፈለጡ ዶ ናብ ኣዳምን ሄዋንን ክነብፅሖም ኢልካ ንኢኻ ኣዳምን ሄዋንን ምናልባት ናይ ትውልዲ መሰረት ስለ ዝኾኑ ሰብ ብመሰረቱ ሓደ እንዲመበቆሉ ድሓን ግን ከምኡ ኢልና እውን ንባዕሉ ንውሕ ስለ ዝብል ናብ ኦሪት ትምለስ ማይል ዋኩ እቲ ደራፊ ናብ ኦሪት ትምለስ ትውልዲ ምናልባት ናብ ኣዳምን ሄዋንን እያ ትኸይድ
تقوصيرا سب 4 تولد خا قصر نوري دحرت 7 3 يرسعوا معبل كو 3 مس بصحه معبل حواتي يكونون يلو خمرعوم يخدي بايزي شي زملكتك زول حواتي يكون اتا صمرو عمد نبر يحرسنا اندي بلن حما كزاربنا نبر سبش اسياس تبلو على حساب اسياس تفاكت متينا برتاو قال تستواغه بعلو اوغس ساتيفو تواغيو مريحو حلاف كوينو حلاف تمريصو ابتودب بريزيدنت هاجر ኤርትራ ኮይኑ 33 ዓመት ነዛ ሃገር ይመርሐሎ እስካብሉ ማዓንቲ ብኡግሉ ይኸይድ ዓረብያ ቢሊዮን ዊልቸር ቢሊዮን ፓወር አለዎ ኣብ ዓለም ከይዱ ይዛረብ ፖለቲካው ፍልስፍና አለዎ እንግሊዝ ይዛረብ ትግርኛ ይዛረብ ትግሬ ይዛረብ ዓረብ ይዛረብ እንታይ ይልልሁም ናሁም ለይኩም አልናኮ እንግሊዝ አማን ከዛሩ ቤትሆኑ መምህሪና መራሒና ፕሬዚደንት ኢና ተብሉ እንግሊዝ ከዛሩ ከማን ተቆኑ እንግሊዝ زخونه هاجر نيج عالم بتمرتي انجليز سبي مهاري او ኤርትራ ሃማን ሂንዲ መምህራን አለው ሄና ንፈልጥ ነው አን ኢንፎርሜሽን ስካ ውሽ ኤርትራ ርክብ አለኒ አው ውሽ ኤርትራ ነ ሂንዲ ፓኪስታን መጨ መምህራን እንግሊዝ ይምሁሩ ያው حسي በቃ حسي حزብል ሰብ حراي ጽብቕ ይሕጅንስኻ እንግሊዝ ከም ፍልጠት ይኻ ተሓትት ዘለኻ ማለት እዩ او انا نسخان ابراهام حوي مالتي ابراهام كسته محري نمزلخ توتالي اوبوزيت ويك فيرتيكالي اوبوزيت زبال نغرات انا نسخانينا انا سب بهل عدون تفليطو قانقوا ديون تفليطو بهيلن ابهالنا يولدون تفليطو بزعبا خالي سب بزعبا خالي علم سكندري اي فلط مالتي يكونن انجليش كفلط يخل عرب كفلط يخل بورتوغيز كفلط يخل ماندرين كفلط يخل نوع يزملكت انا زبلك هذا كن نسخان بعلخا بهل ولدها ابي مخانو ولدها سي مبل كار اي تولدهم ابي مخانو تفلط دو سرو بزعات غراي انت يفلطو لك بزعباتي عصمتخا مالتي توليدو زعبا خالسي موقلكا ولدها زنورلو بوتا سلطان اخصم زبال بزعبا نسو تمهار لخا داي تمهارن زلخا تمهارن تلخا تخكل صبو لخا انجليش سكندري مازر تانج يبال ادي خا تزارول نبرت قانقا يزو زلخ بزعبا تغرينيا صفيفو مفلاط زابيو سب بزعبا خالي عالم زلو فلطت اتزبلصكو انا سبي انت زبلن موصيو مالتي قدم قدادم نبعرسا خبرت يبلكان نبعرسا خبرت انت زيبلكا دما خالي عالم اباخا ناي دبلوماسياو سراح سريحو ناي دبلوماسي غصو نزي يمسل يلوس لك انسا كمتي تافاف حيلي تدلاي تبهال سب يقطركان انتي لكا اتشنو لبون وخطري اخلا قبلك نزحس كبسياس غير زحسرو سب يلنش كم شعبي غير نزسب زحسرو سب يلن نززبي ارترا زحسرو يلن ازي حزب زبلك ازي حزب ارتراسي حق خنزارم تخينا بمصرته فرات غزي ابير زبحال نغريو فرات غزي ابير زبحال فرات سب زبحال يلا نيفر ايفر اذا قاعد تفضلوا مخنياتو غزي ابير كايري اني زبل حزب ارترايل غزي ابير كايري انسي زبل حزب ارترايل 99% غزي ابير كايري اني يدخلك اسير 99% قلت الناس سي ابي جلو انت القى ولا عندي فري تراي برعدي زنبر مش نفسي يكون نزنبر بنفسه كونفيدنس غير يكون نزنبر حراي صبوي تخكلني حسابي بايزوي مس كونفيدنسو مس نبسو تعاريق يكون زنبر حجو ناي كالو سبات ماننتا ملاشي توافيرو زنبر تخكلي ناي زمو بنا زربا نسو طرح يكون اب تግራይ ونزري زلخ نغري بايزوي اب تግራይ سب مقتال عمصيو حاتياتيو نوريو سب مقتال سب معماص مزراف نوريو غوالنستيتي بزيد ليتا يخم برليتا اب لعلي ازموت مفصم تدليات تمرع خيا مالت تزي كوين زموتي ازي بمولو ግን ግደፍዎሞ ሰብ ከይሪ እንዝብል ነበረ መግደፍዎ ድሕረት ስለስተቆፀረውን ብስሩ ካበይ ከኸምጾት መንእሰይ ሰብ ይሪኤካን ኣይሪኤካን ሕማቅ ምዃኑ ካብ ምን ተማሂሩ ናቲ ሕቶ ካብ ምን ተማሂሩ ኣይተማሃረንኩ ጸላእ ባህል እዩ ጸረ ባህል እዩ ነቲ ባህሉ ድሕሪ ኢሉ ዝቆፅሮ ንሱ ኣይሰልጢኑ ሞይቱ ጃፓን ግን ህንድ ግን ኣይሰልጠኑን ቻይና ግን ኣይሰልጠነትን ናይ ወለዶም ቅድሚ 3000 ዓመት ዝነበረ ናይ ሕክምና ይኹን ናይ ቴኳንዶ ናይ ካራቴ ይኹን ናይ ጽሬት ባህል ይኹን ናይ መድሃኒት ባህላዊ መድሃኒት አሰራርሓ ይኹን እዚ ኩሉ እንትሰርሑ እንተለው ንሕና ሰልጢና ኢና ሰልጢና ኩሉ ንገዝኦ እንጥቀሞን ካፍቶም ዘይሰልጠኑ ዓድታት እዩ ማለት ዘይሰልጠነ ማለት ባህሉ ዘይገድፍ ዘይሐድግ ማለት ስለዝኾነ ታይ ዝብል በቀዳማይሲ ከምዚ አትሕደ ግን ገለገለ ዝብል ሳዕስዒተሎ ናይ 9 ዓመተ ምህረት ገለ ስዕስዕ ነይሮም ሕጂ ነዚ ባህል እዚ ዲዮም አኽብርዎ ዝብሉና ከዓ ዝኽብር ባህል ከም ዘለና ኢሉ ሓደ ርእይቶ ጽሒፉ ርእዮ ማለት ዞም ጻዕዳ ጨርቂ ተኸዲኖም ስዕስዕ ዝነበሩ ጫማ ዘይነበሮም
እዚኣቶምስ ባህላ አልዎ እዮም ይልዎም ማለት ጫማይ ትግበር ማለት ይኮን 21 ክፍለ ዘመን ተዘይ ትገብር ነው على ሕጂ ብዙሕ ንብዙሕ ሓደጋ ኢኻ ትቃልዕ ቦትና ሽዑ ግዜ ምንም ሓደጋ ይኖረን ሕጂ ግን ንብዙሕ ሽግራት ኢኻ ትቃልዕ ብስሩ ኣሽን ባያደ ጫማ እንተ ይገበርካስ ጌርካ ኳይ ከአልካየን ግን ወለድና ሰብ ኣዝዩ ብልሒን ጫፍን ስረን እዮም ዘያምን እንተሉ ነዚ ጉዳይ እዚ ብጣዕሚ ንዕቀት ዘለዎ ሰብ እዩ ሰብ አርኪቴክት እዮም ሓኪማት እዮም ፈላስፋታት እዮም ኩሎም ሃይማኖታት በማዕረ ትሪት ክግበሩ ክእሉ ኣለዎም ኢሉ ዝተዛረበ ናይ ፍልስፍና ጀማሩ እንትኾነ ዲሞክራሲ ግሪክ ከምጽያት ለገለ ይትበል ግሪኩን ማይቶሎጂን ብኸምዚ ዝኾነ ዓይነት ይባል ፎክቴል ዘረብ ነበረ ዘረባታት እዩ ሕጂ ዝመርሐካ ዘሎ ኣቴንስና ብስፓርታን ዝማዕበለ ዲሞክራሲ ገለ እናበልካ ኤክሰርሳይዝ ትገብሮ ዘለኻ ነስ እዩ ወለድና ሃይማኖታት ኩሎም ማዕረ እዮም ኢሉ ዝተዛረበ ናይ መጀመርታ ዘራይቆ ዝበሃል ፈላስፋ እዩ ኣኽሱማዊ እዩ 10 ኖታት ናይ ዜማ ኣለው 10 ኖታት ናይ ዜማ በዚ ጌርካ ሰሪሕኻ ከም ዝርዳእካ ናይ ሳይንስ ቋንቋ ክትፈጥር ከም ትኽእል ኩሉ ዓለም ዝተዛረበ ድምጽ እንተዛረብ ካብኡ ወጻእ ዘይብሉ ፊደል ዝመስረቱ ወለድ ኣለውና ካብኡ ድማ ዝወልዕዎን ሰትይዎን ኦርጋኒክ ጣፈም እንታይ መወቀሉ በረበረ ይብላዕ ድዩ ኣይብላዕን መንፈልዩ መንደፈሊ ነጊርዎም እዩ እንጀራ ንኽስራሕኮ ፈርመንቴሽኑ ሁሉ ዘሎ ፕሮሰስ ኮ ተሪኢኻዮ አግሮ ፕሮሰሲንግ ይኹን ብፉድ ፕሮሰሲንግ በኢንጂነሪንግ ተሪኢኻዮ ተስቴፕ እዚ ስቴፕ ይመቸስ አጋጣሚ ረኺብካዮ ከይትብሉ ሓደ ምብሳል ጥራሕ ይኮነን ወይ ምቅጭቃጭ አይኮነን ማለት እዩ እዚ ሁሉ እዚ ሳይንስ እዩ ፍልጠት እዩ እዚ አይፈልጥኒ ትብል ተኮንካ አልሽ ናይ ባዕዲ ኪድ ሞት ድኸም ረኸብሞ መወዳእቱ ዘሊላ ነባይታ እንዲ ዝባል ዘይዓቅንካ ክዳን ተተኸዲንካ መቸስ ኣይቆረካ ይሞቀካ ይኸብዲ ተስዒራ ትግራይ ያክትሰር ተተስዒራውን ትግራይ ያክትሰር ከምዚ ትሽግር ክንሪኦ ዘለና ይመስለኒ ክትስዕር ዘለዋ ትግራይ ከይትስዓር ክንጥንቀቃ ዘለና ድማ ትግራይ ኣብ መንጎና ሰዓርን ተስዓርን ክንፈጥር ትግራይ ከይነስዕራ ዝለዓለ ጥንቀቃ ክንገብር ኣለና ኩላትና ትግራይ ሰዓሪት ትኾነሉ ዓይነት ናይ ትሽግር ኣቀራርባ ክንቀርብ ዘለና ይመስለኒ ትግራይ ትስዕር ኩላትና ንነብር تسعر دما كلاتنا ون عين نبرن تقراي مالت دما ملا تقراي ملا جغرافي شفان زحازت تقراي مالتي سلازي بحالا تسعر زبال حيلي يلن سعرنا يوم تسعرنا نداولكم يتوقعون تسعرنا كلنا تسعرنا لنا من برينا سئنا لنا تسعير دما كنبرينا كان اعتذروا يا امو من يغبصر تسعرنا سعرنا نمنا سعرنا يا مالتي نبعلتنا انا كو حدا جيتهم مغلصتاتنا عالم يسحقني ويتم زرباتات من يمخسعر دا فلط انديو اسكازي اوغعلاتني باللير حدا سباي قدامي تزاريب وتوقعتات بايزوي اتي ستوري جن متحسله زلون ايش لي بسنسل اتسسر بيلنا انا نمصو بايزوي ኤዲት ንምግባሩ ግዜ ከም ዝወዳእናለ መቸስ አፍቲ ቪዲዮ ትሪ ወይ ዲ ዝግምት ቦርደር ነው አልኳ እخلዩ ክነቀምጠተልና ሲና በሃበ ተረክበና ቀምጦነስ ዲሞቢላይዝ ዝግበር እንዳርኩን ሶም ስልጣን ዝዕዝሉ ተጣረፍ ኮይኖም ኮሚቴት አይሾም ኩሉ ዛት ስልጣን ማን ይወም ለብሰዋት ሲያጠሙ አይኬድ ለዶም ነጋዶ ቢሆን ፖለቲከኛታት ዲሞክራሲ ከመጽ እንዳር ኮይኑ ሲ ኮንትራባንዲስት መጽዩዝ እንጃዝሩ ወኒ ስልጣን ወስደሉ ምክንያት ለይሉ አትግራይ ዘለ ወድባት ተخلكለን ጀነራላት ኣብ ስልጣን ዝኣቱ ምክንያት ለይሉ ዒቶ ዝኸውን ብዝመስ ጀነራል ዳዓዲ ዘሎ ዓድን ህዝብን ይዝሕሉ ታለውና ቤት መንግስት ሰኺል ጀነራል ዓዲ ህዝብ ይሕሉ ሰራዊት есть እድመልኩ ዓምሲና ሕወሓት መገልገልቲ مزحنا خنزارو يكون قبلك زدلغو كم برينسيبل جن حدا جنرال هو كم برينسيبل جني كم برينسيبل بزحنا زارب نخيلنا بايزوي كم برينسيبل لنا مالتي ينبر جنرال كونه حدا ولك اسب كونه بزحات ولك اسبات كونو بزحات سبات كوينو مالتي بارتي سيستم كوينو قال يكون عدخنا مع علينا القوريص استلعى حيلي جنرال يلو نا ابراهيم تراوري تاريخ كان معبال لاي عدو نصا اي غبران ابراهيم تراوري كلنا نا ابراهيم تراوري ነገር ታሪክስ ንሰምዖ ኣለና ምሽ ኣብስተወሰኑ ዓመታት ንሪኦም ዘለና ውጽኢታት እዮም ብመሰረቱ ግን እንታይ ዘርኤን ዘሎ ኣነ ማለት እዩ ፍልጠት ካን ክእለታት ካን በመልኦም ብውሕል ኣግባብ ይጥቀመሎም ንልካ እንተ ሓሲብካ ወላዕል ዝበለ ፖለቲከኛ እንተ ትኸውን ናይ ፕሪንሲፕል ናይ ገለ ናበልካ ክትዛረብ ትኮይንካ እምበር ወይ ድማ ዘራርባኻ በሳል ክኸውን ክእል ንድሕር ዳ ኮይኑ እምበር ካብ ወጻእ ትገብሮ ነገር የለን ኮንትሪቢሽን ዓውደ ስራሕ ይኮነን ዝሓትት ኮሚትመንት እዩ ተበፂሑ ኣነ ዝምነዮ እዚ ይሓስብ ዘሎ እዚ ከይተረድኦ ጀነራል ተበፂሑ ከዓ ሓደጋ ይጣሒስኩም ክትሕስ ኮይኑ ዘሎ ማለት በአትሊስት በአገሪቱ ህግ ተቀባይነት የለው ጉባኤ ያረገ
እኔ በተደጋጋሚ ያቀርቡ የነበረው ድጋፍ መስጠት ትችላላችሁ። ድጋፍ ግን የሰጣችሁትን ድጋፍ ግን ወደ ወንበር ለመመለስ የህዝብን ህልውና ለማረጋገጥ የሚጠቅምን ሰራዊት መጠቀም መሞከር ሰራዊቱን ነው የሚበትነው ከማንም በላይ የሚል ነው አቋሚ። በተግባርም ይሆነ ያለው እሱ ነው። ኦኬ ነገር ያለ አግባብ ነው ወደ ስልጣን የመጡት። ስለዚህ እነዚህን ለማስወገድ ያለን ብቸኛ አማራጭ ማህተም በጉባኤ ተመርጠዋል የሚባል ሰዎች ማስረከብ ነው ብሎ በቅንነት ያመኑ ሊኖሩ ይችላሉ። አሁን እዚህ ውስጥ ኤርትራን ተማምነው የሚያደርጉ ግን አሉ። በእርግጠኝነት ልንገር፣ የኤርትራ መንግስት ከኢትዮጵያ መንግስት ጋር ባለው ግጭት የትግራይ ኃይሎችን ድጋፍ ይፈልጋል። እዚህ ላይ ጥርጣሬ ሊኖር አይገባም። እኔ ባለሁበት ወቅትም ከፈለገ የትግራይን ህዝብ የጦር አውድማ አላረግም ነው እያልኩ ያለሁት። የኔ አቋም ክሊር ነው እዚህ ጉዳይ ላይ። ያ ከመሆኑ በፊት ቢያንስ እኔ የኤርትራ ሰዎች ጋር ስገናኝ አብይ ይህን የሚለው እናንተ ተማምነው ነው፣ ስለዚህ እናንተ እንደማትገቡ እኔ መግባት ፍላጎት የለኝም። ፋኖም ኤርትራም ከአብይ ጋር ያላቸው ጠብ እንደ ፈርስት ፕሌስ ከትግራይ ጋር ያላቸው ግንኙነት ያስቆመ ሂደት ስለተፈጠረ ነው፣ የፕሪቶሪያ ስምምነት ስለተፈጠረ ነው። ጠቅላይ ሚኒስትር አብይ የሚሆኑ መንግስታቸው ከፕሪቶሪያ ስምምነት በኋላ የትግራይ ህዝብ በተለየ መልኩ ፍቅር ወድቀዋል የሚል እምነት የለኝም፣ ሊኖረኝም አይችልም። እያልኩ ያለሁት ቢያንስ የሚታወቅ ስምምነት አለን ነው። ዘረባ ጽቡቅ ይዛረብ ዘሎ ብጣዕሚ ዝገልጾ ዘሎ በቲ ሓደ ወገኑ ግን ኣነ ንባዕለይ ብጣዕሚ ብዙሓት ጥርጥራት እዮም ዘለዉ ሕጂ ኣብዚ ጉዳይ ናይ ጌታቸው ረዳ ዝዛረቦ ዘሎ ጉዳይ ንምንታይ መሲሉኩም? ጌታቸው ረዳ ንእሽትለይ ሓደ ሓቀኛ እንታይ ዝበሃል ሰብሲ ሓቀኛ ንክመስል ዓውዓም ምባል ዝፈቱ ዝብል ደርፊ ነይሩ ማለት እዩ። ኣብዚ ጉዳይ እዚ ክሊርሊ ዝረአ ዘሎ ፍፃመን ክስተትን እንታይ እዩ እንተልኩም ኣብ ትግራይ ፍሉጥ ባትል ግራውንድ ንምግባር ንትግራይ ዝተዓለመ ከይዱ ዝካየድ ዘሎ እዚ ማለት 9 ዓመተ ምህረት ኩናት ተኻይዱ ኢትዮ ኤርትራ ኣድጊ ትግራይ እንተይ ተረፈት ተሳተፈትሉ እዩ ነይሮም መቸስ ተሕመቑ ረእዮት ኩናት ካብኡ መወዳእቱ ኩናት ምንም ነገር ኣይተኸለን ታይተኺሉ ኸይዱ ኣብዞም ክልቲኦም ህዝብታት ነዊሕ ዓመታት ክጸንሕ ዝኽእል ፈጺሙ ዘይርሳዕ ቂምን በቐል ደም ማለት እዩ። ናይ ደም ጽልእ ተኺሉ ኸይዱ 2020 ዓመተ ምህረት ዝጽልእ እዚ ብዙሓት ቆልዑ ተወሊዶም በዚ ተማሂሮም ዓብዮም ነቲ ጽልእ ያጽኒዖም ተረዲኦም ብኣግባቡ ኻ ሰራዊት ሻዕብያ ተባሂሎም መጽኦም ማለት እዩ ኣብ ትግራይ ካብ ኤርትራ። ሕጂ እውን ብተመሳሳሊ ኢትዮጵያን ኤርትራን ኩናት እንተካይደን መወዳእቱ መቸስ ሓንቲ ዓዲ ናብ ሓንቲ ዓዲ ደፊኣ ምእታዋ እንተዘይተርፍ ኮይኑ ተመለስ ዝብል ንፈልጣ ቀጣን ትእዛዝ ካብቶም ዩናይትድ ኔሽንስ ትበሃል ወይ ከዓ ካብቶም ሴኩሪቲ ካውንስል ምምፃ ኣይተርፍን። ተመለስ ኣብ ሲቪላት መጥቃዕቲ ትገብረለካ ገለገለ ምክንያቱ ሓንቲ ዓዲ ክተእው እያ ማለት እዩ። ከምቲ ናይ ዩክሬን ሩስያን ዘለዎ ሕጂ ማለት እዩ። ተመለስ ክበሃል እንተሎ ዘዚ ተመለሰ ምስ ተመለሰ ታውዕ ሰብያ ዘላ ኣብያ ተሪፋ ታ ጉዳኣት ታ መጥቃዕቲ እንታይ እዩ ዝፈልያ ካብቲ ናይ ቀድም ሕጂ ዝነበረ ኩናታት ስካሊእ ዝፈልያ ነገር የለን ምሽ ንምንታይ ዳ ኢትሰብ ሰላማዊ መንገዲ መማረፅ ኢኮኖሚ ኢሉ ዝሓስብ ዘሎ ደስ መልእት ዘይተጎዳእኽዎ ነገር ኣለኒ ኢልካ እውን ኩናት ይግበር እዩ። ኣብ ንለማ ትምህርቲ ክትወስድ ይግባእካ ነይሩ እንቶም ናይ ኦሮሞ ናይ ምሓሩ ንናቱ ምስ ኮይኖም ዝተቃለሱ ዘይኮነ ኣብይ ንዓኻ ክኸውን እዩ ዝብል ስነ ሓሳብ ሒዝካ ትኸይተርኣ ኣለኻ ናታቶም ጽዋ ክትጥዕማ ከም ዝኾንካ እርግፀኛ ያነ እዚ ከም ሓደ ፖለቲከኛ እዚ ክትሓስብ ይግባእካ ነይሩ። ናይ መስተ ጉዳይ ስለ ዝኾነ ናይ ብርጭቆ ናይ ቢኬር ጉዳያት ስለ ዝኾኑ ንዓኻ ግን እንታይ ጌርካ ብዛዕባ ናይ ህልውና ትግራይ ገዲፍካ ብዛዕባ ናይ ቀፀላይ ኩነታት ገምጊምካ ምኻድ ገዲፍካ በቃ ንህዝቢ ትግራይ ከዲዕኻ ይኸድካ ፎር ሹር ግን 100% እርግፀኛ ግን ወይ ክበልዐካ ኣብይ ወይ ከኣስረካ እዩ ዳ ትፈልጥ ኣለካ መውፂት የብልካ ንከብ ኣብይ ኣሕመድ እንኳዕ ንዘብቅዐኩም ተጋሩ ካብ መፍለላይ ብኸባቢ ብገለመለ ብኩሉ ኣኪቦም በቃ ብኸባቢ ከባልዑና ዝሓስቡ ዝነበሩ ሓደ ጌታቸው እዩ ነይሩ። ጽቡቕ እዩ ማለት እዩ። ሓራይ ሓደ ጌታቸው እዩ ነይሩ ሓደ ከምዚ ነይሩ እንዳበለ ከዓ ክዛረብ ጀሚሩ ማለት እዩ። እዚ ሓውና ትሪእዎ ዘለኹም ንሱ እውን ሕማቕ እንታይ ዝበሃል በቲ ቅድሚ ሕጂ ዝነበረ ንሕና ናብዚ ሽግራት እዚ ዝኣተናሉ ነገር ባይዘወይ ዝኾነ ይኹን ሰብ ናይ ምዝራብ ሞራል ይኹን ዓቕሚ የብሉን ከምዚ ትሪእዎ ዘለኹም ማለት እዩ። ምስ ኣተወ ትሽግር ምስ ተፈጠረ ንባዕሉ ሕጂ ክንርኢ እንዲና እኔቶ እኮ ማለት እንታይ እዩ ዝበለ ተጸበ ታ ግዜ እኮ ሕጂ እውን እኮ ንሪኣ እኮ ኢና ንእሽተለይ ኣብኣ እኳ እኔቶ ኣብ ጥቓና እኳ እኔቶ ታ ሽግርስ ኣይወፃን ኣላን ታ መፍትሒ ብኣግባቡ እንተመፅያ ንእሽተለይ ግዜ ብዋርሓት እንተመፅያ እውን ክንሪኣ ኢና ማለት እዩ። እኳ ዳኣስ ኣነ ከም ዝመስለኒ ዘሎ ናብ ሽግር ትኸይድ እያ ተካይዳ እዚኣ ማለት እዩ። ምክንያቱ ሓይሊ እንተዘይጠቒምና መፍትሒ ንረክብ እንትል መማረፂት እያ ንቐፅለላ እስኪ ንስኹም ናይ ሎሚ መዓንቲ ፕሬዚዳንት ጊዜያዊ ምምሕዳር ክልል ትግራይ ኣይተ ጌታቸው ረዳ ቃለ መጠየቕና ብጣዕሚ ደስ ዝብል ነገራት ወሲደሉ ማለት እዩ እና ኣብ ናይ ፖለቲካ ዘመን ወይ ከዓ ኣብ ናይ ፖለቲካኻ መንገዲ ስሕተትን ትክክል መሰሪሓ ኩሉ ግዜና ድኽመት ካልእ ምእማን እዚ ድኽመት ነይሩኒ እዚ ድኽመት ነይሩኒ እዚ ከዓ ድኽመት ነይሩኒ እዚ ብላይ ምግባራይ ከዓ ከምዚ መባል ብጣዕሚ ብስለት እዩ። ባይ ዘ ወይ ለ50 ዓመት ሙሉ ተጋጊና እዩ
ናይ ሓደ ውንጃል ኩሉ ግዜ ለዝም ትግራይ ሕና ንፈጠካ ሕናና መዋጽ ካንፈልጦ ሕና ንኸዶ መንገዲ ትክክል ካናይና መንገዲ ወጻይ ካናይና መስመር ወጻይ ኩሉ መንገዲ ጥፋኣትዩ ኩሉ እዚ ድምድምና ምናልባት ዞም ካልኦት ፖለቲከኛታት መመር ይኸውን ሬግሬት ምግባር ጽቡቕ ሓሳብ እዩ ማለት እዩ ሪግሬት ምግባሩ ሲ ወይ ከዓ ምጥዓሱ ነዞም ካልኦት መምህራን ክኸውን ይኽእል ዝብል ማለት እዩ እሞ ናይ ሎም ዓንቲ ቪድዮ ነዚ ዝመስል ክሳብ መወዳእታ መደብ ተኸታተልኩም ሳብስክራይብ ንትገብሩ ሰባት ብምልኡኹም ብጣዕሚ እየ ዘመስግን ማለት እዩ ላይክ ኮሜንት ሳብስክራይብ ምግባር ሼር ግበርዎ ከምኡውን ድማ ብጣዕሚ እየ ዘመስግኖ ግርም ሓሳብ እዩ ኩሎም ጽቡቓት ዕላላት ገለዕሊ ኢልና ኢና ማለት እዩ ርእቶታት ተልእኩም ከምዞም መሓዝትኩም ርእቶታት ስለ ጽሕፉለይ ብምልኡኹም ቴንክ ዩ ቀኒየለ እየ ዝብለኩም ሓሳባትኩም ትገልጹለይ ማለት እዩ ሎም ቅን ይኹነልኩም ደሓና ቀኒውታ ቻው Good light. نحن نحضر تحواتي ما نستوي